سلامتنا تقبلوا فنونا بمكتال تركب خبركم تعذبتنا كمي تمسيو نيلومي قدام 10 قنبت ساعة شاعة استلالوا هجراون زينات حيزة لكم قريبة زلهم ماكدا حقوسي لمكتالكم بخبرنا عدمكو بأندي أرست زينة فيلم أبزوبا عن سبا مبل 34 عامت بعدنا زنت باستفرالية مدبات نمتزنبال سفيح من جلوات تخايدو أبزوادو بعمتو فيستيفال تمهارو بوعوع منفس أب من دفرات خفيتو أبزوا قشباركا تراكم أب عقب بهلا ورشاتات نمعباي زعلم ود الدرات توديبو بريزيدنت فلاديمير بوتين بريزيدنت عبد الفتاح السيسي أب من معبالك للتأوزن جناتات ذات يوم يوكرين هانغارن ناي حدن دبلوماسيات كم سوغا حبيران هندن باكستانن مقراص تخسي كايدا تسمعني زرزر زينا مبل 34 عامت بعدنا صنت نمصنبال كاب عدتات كساب زوباتات زرغح سفيح مدلوات يكايد كم زلو وكيلات ايرينا حبيروم لومي ابزوب عن سبان زغبر زلو مدلوات زملكت صبصبات كهلونا ايو فلما غازيطኛ شوشان مسغنا زدالوتو كقربيو أبزوبا عن سبا مبل 34 عامت بعلنا صنت مسمرنا درعنا بزبل تيما بدرجة زوبا نقول زوبا من محدرات كبابنا عدن بستفلالي مدبات بالعلم معركة صنبلي بدرجة زوبا أب كتما كرن زغبر صنبل 10 تقلت كوميتات بمقام كاب 10 3 مغابيت ككهد صنحه مدلاوات كمتتصاففه أبومبر أوهاريت كوميته بعلات آتو سراج حاج حبيروم كاب شدش ميازيا جمره أب ياتاون زمناون سبورتاون اطفتات فولي آتو كورز غبره وددرات كمون بحمشتو ጉንቦት ዝፈለመ ኩለን ንኡሳን ዞባታት ዝሳተፉ ቅንናጽነት ኣብያተ ትምህርቲ ኣካል ናይቲ መደባት ከም ዝኾነውን ገሊጾም ኣቶ ስራጅ ወስቲኹ እቲ መደባት ካብ 19 ክሳብ 23 ጉንቦት ዝቕጽል እዋናዊ ሰሚናራት ሰነዳዊ ፊልምታት ንተማሃሮን መንእስያትን ዘነቓቕሕ ሃገራዊ ፊልምታት ኣብ ጎደናታት ዝቐርብ ባህላዊ ምርኢታት ኮማዊ ውዳሳት ካርኒቫልን ካልእን ከም ዘጠቃልል ኣፍሊጦም ዞባ ዓንሰባ ብእትውንኖ ሕብረ ብሄራዊ ጸጋ ኣብ መደባት ጽምብል ናጽነትና ዝያዳ ድምቀት ከም ዘለዎ ጠቒሱ ድማ ሃይማኖታውያንን መንግስታውያን ትካላት ከባቢአን ይሽልማን የወቀባን ምህላውን አረዲኡም አቦ መንበር አዋሃሪት ኮሚቴ በዓላ ዞባ ዓንሰባ አቶ ስራጅ ሐጂ አብ መወዳእታ ህዝቢ ከም ወትሩ ንምዕራግ ሃገራዊ ጽምብሉን ዝገብረ ዘሎ ኩሉ መርያዊ ደገፍን ምድላዋትን መውጊሱም መበል 34 ዓመት ጽምብል ናጽነት በደረጃ ዞባ ዓንሰባ 23 ጉንበት አብ ከረን ክካየድዩ ህዝቢ ኤርትራ ነዛ በከቢድ መስዋዕት ዝረኸባ መዓልቲ ሓርነቱ ብድሙ ኣገባቢዩ ዝጽምብላ ምኽንያቱ ልዕሊኣ ዝኸብር መዓልቲ ስለ ዘይብሉ ርሑስ ቅንያ ጽምብልና ጽነትና መስመርና ድርዕና ካብ ኣገልግሎት ዜና ዞባ ዓንሰባ ከተማ ከረን ሹሻን ምስግናየ ከማትነና ንርኢዊል ኣሸሊቶ ሽኻር ትረታት ሓዶ ሽራፍ ኮሮንር ኣባል ሉክሊቶነዳ ጋዜጠኛ ተስፋን ከኤል ገብሬስውን ኣብዚ ዝካየድ ዘሎ ወግዓውን ህዝባን ምድላዋት ተወሳኺ ሓበሬታ ክህልዎ እዩ ሕራይ ቀጽል ተስፋን ከኤል ከምዚ ኣብ ዜና ክግለጽ ጸንሐ ርእሲ ኩለን በዓላት ዝኾነትን ካብ ባርነት ናብ ሓርነት ካብ ህውከት ናብ ሰላም ካብ ዕንወት ናብ ህንጸት ዝተሰጋገርና ኣላ ብክቡር ደምናን ድምፅናን ዝተረኽበት ክብርቲ ዕለት ናጽነትና ኣብ ዞባ ዓንሰባ ብኽብ ዝበለ ድምቀት ንምጽምባል ምድላዋት ተጻፊፉ ይርከብ ህዝቢ ኣብ ርእስቲ ኣብ ገገዝኡ ብውልቅን ብስድራ ቤታትን ዝገብሮ ዘሎ ምድላዋት ብተወሳኺ ምምሕዳር ከባቢታት ንኡስ ዞባታት ብደረጃ ዞባን ሰፊሕ ምድላዋት እዩ ክግበር ቀንዩ በዚውን ኣብቲ ዞባ ኣብ 9 ንኡስ ዞባታት ኣብ 292 ዓድታትን መደባት ጽምብል ናጽነት ካብ መፋርቕ ወርሒ ሚያዝያ ጀሚሩ ኣብ ምስልሳል ይርከብ ኣሎ ኣብዚ ብድሙቕ ተሳትፎ ኮሚቴ ኒውስ ጽምብል ዘሎ ቅንያት ናጽነት ባህላውን ዘመናውን ውድድራት ስፖርት ባህላዊ መደባት ኮማዊ ዳሳት ውድድር አግማል ውድድር ሓፈሻዊ ፍልጠት
مرئيت فاشن شو كالن مدبات تسريعو يكايد الله بزي كازي أبو وان كالسي زغرم تاريخن دنك جيجننتن استفصمولهم جنبارات كابزخونا كرنن مسحليتن ناي اغرو عزو بمغبار بناشعو قياز فصمو غداين تغادلتي ناي واسا مدبات منسياتون غلي كمدبات ناصنت منماق تداليم زلويوم بتوسخي مدب كارنيفالون اكال زصمبل كوينو اب كتما كرن اب رئستي شوعته محدرات كبابي زقربو زتفالاليه ناصنتن لمعتن زغلص مدبات ابتا كتما زركبا كم فابريكا مدهانيت ازل وصيت حاتينن انصيتن دعريت منسترتات كالوت كالاتن فرياتن ببغزيو زمزغبو زلوا غسغاسن زغلص مريت اب قندي غدناتات كتما كرن نهزبي قرباين زتفلاليه نغعزو ناصنتن لمعتن زغلص تتمحارو سراويت نهزبن سرحتنياتاتن سيمينار كغبر غاله كابت مغنيات ناصنت تدالي زلو نطفتات مخانو تفليتلو بمكرات جلوتات ባህሊ ቤኒፈር ዛራ ላልምባን ቀያሕት ዕንባባን ካብ 19 ግንቦት ዝጅምር ህዝቢ ቅንያት ናጽነት ዘስተማቕረሉ ባህላዊ ምርኢት ኣብ ጎደናታትን ምሸታዊ ክካየድ እዩ ርሑስ ቅንያት ናጽነት መስመርና ድርዕና ካብ ዞባ ዓንሰባ ናብ ዞባ ማእከል ምስ እንሰግር መስመርና ድርዕና ብዝብል ቴማ ብሸውዓተ ጉንበት ጀመረ ቅንናጽነት ኣብያተ ትምህርቲ ዞባ ማእከል ብዝተፈላለየ መሰናዶታት ብድምቀት ይቕጽላሎም ኣብዚ ቀነ 257 ኣብያተ ትምህርቲ መደባትን ሰሪዕን ይነጥፋ ከም ዘለዋ ዝጠቐሰ ኣብ ጨንፈር ትምህርቲ ዞባ ማእከል ሓላፊ ኣሃዱ ባህሊ ስፖርትን ጥዕናን መምህር እስቲፋኖስ ገብረ ዋርያት ክሳብ 20 ጉንበት ከም ዝቕጽል ኣረዲዩ ኩለን ኣብያተ ትምህርቲ ንትርጉም ናጽነት ኣብ ዘጉልሕን ኣብ ተማሃሮ ዘስርጽን መደባት ዝያዳ ኣቕልቦ ሂበን ይነጥፋ ከም ዘለዋ እውን ኣገንዚቡ እቲ ትሕዝቶ ብሕብረ ብሄራትና ታሪኽና ባህልና ክብርታትና ሓድነትና መንነትናን ዘንጸባርቕ ዘድምቕን መሰናዶታት ይርከቦም بدرجة زوبا زودب فستيفالات تمهارو بدباب قنيات ناصنت تسني بوعوع منفس يكايد كمزلو زفلتيوم وكيل إيرينا شويت قبر برهان بزعباتي تمالي أب من دفراس تخفت عمتاو فستيفال زدالو توتصبالو عديب عبدو كاربوي ባህላውን ስፖርታውን ንጥፈታት ዝሓቆፈ ፌስቲቫል ተማሃሮ ዘባዶ ብትሽዓተ ጉንበት ኣብ ከተማ መንደፈራ ብውዕውዕ መንፈስ ተኸፊቶም እዚ ካብ 12 ንኡስ ዞባታት ዝመፁ ኣስታት 1000 ተማሃሮ ማእከላይን ካልኣይን ደረጃ ሳተፎን ክሳብ 11 ጉንበት ዝቕጽልን መደብ ውድድራት ኩዕሶ እግሪ ኩዕሶ መርበብ ኩዕሶ ሰኪዔት ድራማ ቅብኣ ሙዚቃ ግጥሚ ክትዕን ሓፈሻ ፍልጠትን ዘጠቓለለ እዩ ኣዋሃድ ናይት መደብ መምህር በላይ ኑር ሁሴን ኣብ ዘስምዖ መኽፈቲ ቃል እዚ ኣብ መንጎ ተማሃሮ ናይ ተወዳዳርነት መንፈስ ፍቕሪ ሓድነትን ስኒትን ዝኹስኩስ ዓመታዊ ጽምብል ምስ ቅንያት በዓል ናጽነት ተደሚሩ ተወሳኺ ድምቀት ከም ዝኾነ ገሊጹ ኣካያዲ ስራሕ ምሕዳር ንኡዝባ መንደፈራ ኣቶ ተስፋይ ጽጋይ ብወገኑ እቲ መደብ ኣካል ናይቲ ተማሃሮ ብኣካልን ኣእምሮን ንኽህነፁ ዝካየድ ዘሎ ንጥፈታት ከም ዝኾነ ብምጥቃስ ደገፍ ናይ ኩሎም ኣካላት ከም ዘይፍለዮ ኣረጋጊጹ እዚ ከምዚሉ እንከሎ ባህላዊ ውርሻታትና መበቆላዊ ትሕዝቶኦም ከይሃስስ ናብ ወለዶታት ንምስግጋር ኣብያተ ትምህርቲ ብዕቱብ ክሰርሓ ብሸውዓተ ጉንበት ኣብ ዝተኻየደ መዛዘ መቕነ ኣብያተ ትምህርቲ ምብራቃዊ ጻድፍ ንኡዝባ ሰንዓፈ ጻውዒት ቀሪቦም መምህራን ባህልን ስፖርትን ነፃውዒት ዘቕርቡ ተን ኣብያተ ትምህርቲ ጎኒ ጎኒ ዝውሃብ ዘሎ ቀለማዊ ትምህርቲ ኣብ ውራስ ባህልን ክብርታትን እውን ዓብ ኣስተዋፅኦ ከም ዘለዎም ብምጥቃስ እዮም ሓላፊ ኣሃዱ ባህሊ ስፖርትን ጥዕናን ኣብቲ ንኡዞባ መምህር ዓብለል ተኽለ ዕላማ ናይቲ ብመልክዕ ውድድር ዝተሰላሰለ መደባት ብቐንዱ ብስፖርትን ባህልን ዝተሃንፀ እሩምን ብቑዕን መንእሰይ ንምልማል ከም ዝኾነ ብምሕባር ብዓይነትን ትሕዝቶን ንኽምዕብል ብዕቱብ ይስራሓሉ ከም ዘሎ ኣረዲዮም ሓላፊ ኣገልግሎት ትምህርቲ መምህር ዑመር ዲን መሐመድ በወገኑ ብኹልንትኑ ብቑዕ መንእሰይ ንምህናፅ ኣብ ዝካየድ ጻዕሪ ተራ ወለዲ ኣገዳሲ ምዃኑ ብምጥቃስ ተመሳሳሊ ገጣሚታት ኣብ መጻኢ ብዕቱብ ክትሓዝ ምዃኑ ሓቢሩ ኣብ ምብራቃዊ ጻድፍ ንኡዝባ ሰንዓፈ ካብ መባእታ ክሳብ ካልኣይ ደረጃ ዘምህራ 8 ኣብያተ ትምህርቲ ኣለዋ ኣብ ከተማ ኣስመራ ዝርከብ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሞያና ንሕብረተሰብና ብዝብል ቴማ ንሽዱሽ ኣዋርሕ ክካየድ ጸንሐ መበል 12 ዓመታዊ ፌስቲቫል ተማሃሮ ትማሊ 9 ጉንበት ተዛዚሞም ፈጻሚ ዳይሬክተር ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹንን ኣቦን ብርሃማቴ ኣቶ ሳላሕ መዲንን ኣብ ዝተረኸብሉ ብተማሃሮ ዝተዳለወ ንዝቐሰምዎ ትምህርቲ ዘንጸባርቕ ስእላውን ንዋታውን ምርኢት ኣብ ቀጽሪ ናይቲ ኮሌጅ ቀሪቡ
እቲ መዛዘሚ ስነ ስርዓት ዓውደ ምርኢት ውድድራት ሓፈሻዊ ፍልጠት ክትዕ መደረ ትንተና ከምኡውን ባህላውን ስፖርታውን ንጥፈታት ዘጠቃለለ ነይሩ ፌስቲቫል ኮሌጃት ንኹሉ መድያት ፍልጠት ተማሃሮ አበሪኹ ድርዕ ዝፈጥር ፖለቲካዊ ማሕበራውን ባህላውን ንቕሓቶም ዘበርህ ዓቀብቲ ታሪኾምን መንነቶምን ምግባሮም ዝኹስኩስ ብምዃኑ ኣገዳስነቱ ብዕቱብ ከም ዝጥመት ኣብቲ ኣጋጣሚ ተገሊጹ መበር 12 ፌስቲቫል ተማሃሮ ኮሌጅ ሕርሻ ሓመልማሎ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ኮሌጅ ስነ ፍልጠት ማይ ነፍሒ ኣቐዲሙ ከም እተኻየደ ዝዝከር እዩ ኩሎም ኮሌጃት ዝሳተፍኦ ውድድር ካብ 15 ክሳብ 18 ጉንበት ኣብ ኮሌጅ ስነ ፍልጠት ማይ ነፍሒ ክካየድ ምዃኑ ተፈሊጡሎም ኣብ ንኡስ ዞባታት ጋሽባርካ ተራኮም ኣብ ዕቃበ ባህላዊ ውርሻታት ንምዕባይ ዝዓለመ ብደረጃ መምሕዳራት ከባቢ ዝተወደበ ውድድራት ተኻይዱ ወኪል ኤሪና ቀዳዊ ተወልደ ዘዳለወ ጸብጻብ ኣሎ አብርሃም ዓንደማርያም ከቅርቦ እዩ ክፍሊ ባህልን ስፖርትን ዞባ ጋሽባርካ ባህላዊ ውርሻታት ዝስነደሉን ናብ ወለዶታት ዝሰጋገረሉን ባይታን ምፍጣር ብዘካይዶ ዘሎ ጻዕሪ ተራኮም ኣብ ዕቃበ ባህላዊ ውርሻታት ንምዕባይ ዝዓለመ ባህላዊ ውድድራት ኣብ ንኡስ ዞባታት ወዲቡ ዕላማ ናይዚ ብደረጃ ምሕዳራት ከባቢ ተወዲቡ ካብ 2 ክሳብ 7 ጉንቦት ኣብ ንኡስ ዞባታት ባሮንቱ ጎኘ ፎርቶሳዋ ሃይኮታ ተሰነይ ጎልጅ መጎሎ ኣቁርደት ድገ ሻምቡቆን ላዕላይ ጋሽን ዝተኻየደ ባህላዊ ውድድራት ሓደጋ ምጥፋእ ዘንጸላለዎም ያታው ባህላዊ ውርሻታት ዝዕቀቡሉ ባይታ ንምጥጣሕ ከም ዝኾነ ዋና ዳይሬክተር ክፍሊ ባህልን ስፖርትን አቶ ኢድሪስ ሳልሕ ገሊጹ እዚ 40 ምሕዳራት ከባቢ ዝተሳተፉ ውድድራት ንሸሞንተ ብሄራት ዝውክል ያታው ትልሂታትን ደርፍታትን ከምኡን ያታው መሳርሒታት ሙዚቃን ኣፋውያታን ዘጠቃለለ ምንባሩ ጠቂሱ ድማ ኣብተን ሰረፋ ንኡስ ዞባታት ክቅጽል ምዃኑ ኣነጺሩ አቶ ኢድሪስ መወዳእታ ኣብቲ ምስ መደባት ጽምብል ናጽነት ተሳኒ ብልዑል ተሳትፎኩም ብድምቀት ዝተኻየደ ውድድራት ብርክት ዝበሉ መበቀላውነቶም ዝዓቀቡን ዘይተበረዙን ትሕዝቶታት ከም ዝቀርቡ ብምግላጽ ምምሕዳራትን ካልኦት ኣካላት መንግስትን ኣብ ዕቃበ ያታው ባህላዊ ውርሻታት ኣስተዋጽኦ ክገብሩ ጸዊዑ ኣመሓደርቲ ናይቶም ንኡስ ዞባታት ብወገኖም እቲ መደብ ምምሕዳራት ከባቢ ኣብ ውሽጠን ዘሎ ያታው ባህላዊ ጸጋታት ዘንጸባርቃሉን ኣብ ዕቃበ ባህላዊ ውርሻታት እጃመን ዘበርክታሉን ባይታ ዘጣጥሕ ብምዃኑ ብዝለዓለ ኣወዳድባ ክቅጽል ኣዘኻኺሮም ممحدار ዞባ ሰሜናዊ ቀይሕ ባሕሪ ኣብ 15 መምሕዳራት ከባቢ ንዝነጥፎ ሓደስትን ነባራትን ኣመሓደርቲ ሓለፍቲ ኣሃዱታት መምሕዳር ንኡስ ዞባን ኣከብቲ ግብርን ኣብ ስርሖም ዝሕግዞም ስልጠና ካብ 4 ክሳብ 6 ጉንበት ወዲቡ እቲ ኣብ ሓውሲ ከተማ ፎሮስ ተኻይደ ስልጠና ኣብ ሓፈሻዊ ኣምራት ምሕደራ ገንዘብን ንብረትን ምሕደራ መዛግብትን ሰነዳትን ስነ ምግባር ኣብ ቦታ ስራሕ ኣፈታትሓ ግርጭታት ውጽኢታዊ ርክብ ኣብ ስራሕን ምድላው ውጥንን ዘጠቃልል ነይሩ ኣብ መምሕዳር ዞባ ሓላፊ ኣሃዱ ምምዕባል ዓቕሚ ሰብ ኣቶ ኣማኑኤል ገብረ ብርሃን ኣብ ዘስምዖ ቃል እቲ መደብ መቐጽልታ ናይቲ መምሕዳር ዞባ ንምምዕባል ኣብ ንኡስ ዞባታት ዝነጥፍ ዓቕሚ ኣባላቱ ከካይዶ ዝጸንሐ ስልጠናታት ኮይኑ ስሉጥን ጽፉፍን ኣገልግሎት ንምርግጋጽ ዝዓለመ እዩ ሓላፊ መምሕዳርን ፋይናንስን ናይቲ ንኡስ ዞባ ኣቶ ስዒድ ዓሊ ብግድኡ እቲ ስልጠና ኣብ ምሕደራ ዝርአ ዝነበረ ጉድለታት ንምቅላል እውን ኣበርክቶ ከም ዘለዎ ገሊጹ እዚ ከም ዘይልን ከሎ ሓላፊ መድበር ፖሊስ ንኡስ ዞባ ፎሮ ተለንተ ተኸስተ ገብሪ ህይወትን ሓደስትን ገዳይምን ኣመሓደርትን ኣካየድቲ ስራሕን ኣብ ሕጊ ዘተኮረ ኣስተምህሮ ከም ዝሃበ ወኪል ኤሪና ሓቢሩ ዝስዕብ ዜና ሃገራት ወጻኢ ክብራት ተኸታተልቲ ኣብ ዜናታት ወጻኢ ፕሬዝደንት ሩስያ ቭላድሚር ፑቲንን ፕሬዝደንት ግብጽ ዓብዶል ፈታሕ አልሲስን ትማሊት 9 ጉንበት ኣብ ከተማ ሞስኮ ተራኺቦም ኣብ ምምዕባል ክልተኣዊ ዝምድናታት ዘትዮም እቲ ዘተ ኣብ ዓውድታት ጸዓት ውሕስነት መግቢ ዕደና ሕርሻን ኢንዱስትሪን ዝካየድ ምትሕብባር ንምዕባይ ከምኡን ኣብ ኣህግራዊ መድረኻት ዝካየድ ቀጻሊ ምውህሃድ ንምዕባል ዝዓለመ እዩ ክልቲኦም መራሕቲ ብዘይካዚ ቁጽሪ ናይቶም ናብ ግብጽ ምብጻሕ ዝፍጽሙ ሩስያውያን ክውስኽ ተሰማሚዖም ፕሬዝደንት ፑቲን ኣብ ዝሃቦ መግለጺ ኣብ ዝሓለፈ ዓመት መጠን ንግዳዊ ምልውዋጥ ክልቲአን ሃገራት 9 ቢልዮን ዶላር ከም ዝበጽሐ እዚ ድማ ሓድሽ ክብረ ወሰን ከም ዝኾነን መመሊሱ ይዓቢ ከም ዘሎን ገሊጹ ኣብ ቀዳሞት ክልተ ኣዋርሕ ናይዚ ዓመት ዝጥራይ መጠን ንግዳዊ ምልውዋጥ ክልቲአን ሃገራት ብ80 ሚእታዊት ከም ዝወሰኸ ፕሬዝደንት ፑቲን ብተወሳኺ ሓቢሩ
بريزيدنت عبد الفتاح السيسي بوغنو اب مونغو كلتين هاجرات زلو زمدنان متحجازن بقصالي معبل كم زلو افليتم اذا خمزين كلو كلتين بريزيدنتات اب اقدستي زوباون اهجراون معبالتات اب زغبر وزرب اما كلاي مبرق بحفشه اوش متقازا دما بفلاي سلامن مرغان موحاس اقدسنتو لعل كم زخونه تغنزيبهم بزيكازي اب غداي سوريا سودان ليبيان يوكرينن ون كمتماييت تحبيرهم يوكرين هانغارن تمالي تشعتو قنبت اناي حدن دبلوماسيات كم سوغوغا تقاليحهم منغست هانغاري بسليا زخصصهم كلتا دبلوماسيات يوكرين كاب هاغورو كسوغون كلو منغست يوكرين بوغون كلتا دبلوماسيات هانغاري اوشت 48 ساعات كوصو كم زاززي يزكاوح زلوم منستر غداس وصا هانغاري بيتر سيجارتو تومز تسوغو يكروان اب كتما بودابست اب زركب امباسي بدبلوماسياوي شفان سلياو نطفتات ككايدو زصنحو مخانم حبيرو እዚ معبالتا زي زخصت زلو ساعات دحرتي تكال صتا يوكرين اب معراب كفال هاغرو نسراويتو نخسليو بهانغاري كمتلاخو نزخصصهم كلته يوكريناويان اب تحت قيدي كما زأتو دحري مغلاصيوم اتم طرطرات ابالات سراويت يوكرين زنبرو مخانم اتي تكال بتوسخه حبيرو منغست هانغاري نكس يوكرين بروباغاندا كبل بمنصاغ زخونه وقعوي مرتعو كم زيبلو انصيرو كينات يوكرين اب ورحي لكاتيت 2022 كاب جمر ندحر امونغو يوكرين هانغارن زصنح متفنان ان عبيه كم زمصات صبصبات يحبروم هندن باكستانن لومي 10 قنبت مقراص تخسي ككايدا تسمامعن بريزيدنت دونالد ترامب اب محبراو مرخبيتات اب زرغح صحف تسممع بشمغلنا امريكان نوح ساعات دحر استخايده زرب كم تبصح حبيروم سب سلطان باكستانن هندن بوغنوم تتخسي دوني مبال سممع بقصبت تغبراوي كخون كم تسمامعو غليصم اذا سممع استبصح كلتين هاجرات معسكرات ايرن وتهدرو مدبراتن علامه زغبره متقعتات ميسايل دحر ملواتن اتي وتهدرو وطري ناب قلع كينات كيمرح تسغيو اب صنحل اوانيوم هنديت مالت شعت قنبت اب لعل 3 معسكرات اير متقعتي ميسايل كم زفصمت زخصص باكستان كمل سغبرين معسكرات ايرن مخزن ميسايلاتن حويسو اب لعل حال وتهدرو علامات هندي متقعتي ميسايل كم زفصمت افليطام بزيكازي امونغو سرايت كلتين هاجرات اب اكراخرو زبا كاشمير زكايد ملوات دبدب بزحايل ملكعو كم زقصليو كقال حويلوم بسنكتي نا 4 معلتات زقصل قجت بكلتي وغن بوحدو 67 كم تقاتلون باشحات وصرو كم تمازابلون صبصبات يحبروم زي مقداو كلتين هاجرات ب22 ميازيا هندي ابت محدرو كفال زبا كاشمير بستخايده شبراو متقعتي 26 بصحته هاجر دحر مقتالومي تخسيتم هندي اتي متقعتي ايد باكستان كم زنبرو كتكسس كلا باكستان غنا نصيكاتولا ناميبيان أنغولان أب بروجكتات صعاتن تحت أرضن بحبار كسرحة تسمامعن እተን ሃገራት ኣብዚ ስምምዕ ዝበፅሓ ኣብ ኣንጎላ ናይ ፈለማ ምብፃሕ ዝፈፀመ ፕረዚደንት ናሚብያ ኔቲሞናንዲ ማለት ሸዓተ ጉንበት ምስ ፕረዚደንት ተሃገር ኣዋላ ሎሮንኮ ኣብ ዘካየዶ ርክብ እዮም ክልቲአን ሃገራት ኣብ ወሰንቲ ዝበልዑ ዓውድታት ማለት ሕርሻ ጸዓተ ቱሪዝም ነዳዲ ጋዝ ሎጂስቲክን ትሕተ ቅርጽን ዘካየዶ ሽርክነት ንምድንፋዕ ከም ዝሰርሓ ኣፍሊጠን ብዘካዚ ኣብ መንጎ ኩባንያታት ነዳዲ ዝግበር ናይ ሎጂስቲክ ስልጠናን ዳሳስን ምትሕባር ንምዕዛዝ ተራዳድየን ፕረዚደንት ናሚብያ ኔቲሞናንዲ ኣብ ዝሃቦ መግለጺ እቲ ዝተበጽሐ ስምምዕ ቁጠባዊ ዕቤት ኣብ ምርጋጽን ዕድል ስራሕ ኣብ ምፍጣርን ዓቢ ተራ ከም ዝህልዎ ሓቢራ ኣብ ደቡብ ምብራቕ ናይጄርያ ዕጡቃት ብዘካየድዎ መጥቃዕቲ ብውሕዱ 30 ሰላማውያን ሰባት ከም ተቐትሉ ማዕከና ዜና ኣቃሊሐን በቲ መጥቃዕቲ ልዕሊ 20 ህዝብን ጽዕነትን ዘመላለሳ መካይን ከም ተቃጸላ ተገሊጾም ዛጊት ነቲ መጥቃዕቲ ሓላፍነት ዝወሰደ ኣካል እኳ የለን ፖሊስ ናይጄርያ ነቲ መጥቃዕቲ ዝፈጸሙ ጥርጥራት ንምሓሰር ርሒት የካይዱ ከም ዘለው ሓቢሩ ሽበራውን ዝፍጽሙ መጥቃዕታትን ብዕጡቃት ዝግበር ጭውያን ኣብ ሰሜናዊ ምዕራብ ናይጄርያ ብተደጋጋሚ ከም ዝፍጸም ዝተቆሱ ጸብጻባት ኣብ ደቡባዊ ምዕራብ ግን ሳሕቲ ከም ዝረአዩ ዝሕበር
تركون سوريان تمالي تشعت قنبت أب قرب تفترة غاز تكرر سممع كم التفرارم تقاليهم تسممع منستر ساعات سوريا محمد البشرن منستر ساعاتن تفترة وهبتن تركي على بارسلان بايرانكتان أب كتما إسطنبول يوم كتيموم بمسرة تسممع تركي ناب سوريا مع التاويش 6 مليون متر كيب تفترة غاز كتلة كم التسممعات من قصته مع كناس زينا سوريا سانا حبيرهم التي تفتروا غاز بمنقدي مسمر شامبوكوتات كاب تركايت كتما كليس ناب سميناو سوريا كتما حالب كما زل أغط فريط اللهم منستر صعد سوريا محمد البشر أبزهابو مغلطي تسممع مع التاوك قرب حالي إلكتريكن حافظ شوكنتات صعاتن كم حيش تثبيت كم زقبرلو قليتهم سوريان تركن 900 كيلومتر زنوحاتو حبراو دوب كم زلوان صبصباتي يطاسم منغست بريطانيا تمالي تشعت قنبت بالعلي روسيا حدش إقدا كم زوسنا أفليتم إقدا نتلات صعت روسيا على ما زقبرة كم زخوني زقلزلهم قدم منستر بريطانيا كير ستارمر إقدا هاجرو أقدما بالعلي روسيا كبزوسدتو تمساسل لسقمتي زعابي مخانو حبيرهم تسقمتي مقاصلتا نايتي هاجرات معرابا بالعلي هاجرو ككايدو زصنحا كل ميدياو تصابوتات مخانو زوقس منغست روسيا ملسا قبري كم زهبلو አጠንቀውሎም ብሪጣንያ ኣብ ጉዳይ ኪናት ዩክሬን ተኸተሎ ዘላ ተጻብኦ ፖሊሲ ዶምባል እቲ ኪናት ሰላማዊ መፍትሒ ክረክብ ክጽብዕር መንግስቲ ሩስያ ተረጋጋሚ ክጽውዕ ጸኒሑ ብሪጣንያ ቀዲማውን ኣብ ልዕሊ 2000 ውልቀ ሰባትን ትካላትን ሩስያ እገዳ ከም ዝወሰነት ጸብጻባት ይሕብሩ أمريكان إيرانن أب نيكلساو مدبات زتوكورة ربعي زوريا زي قطتاو زرب صباح 11 قنبت أب كتما مسقط عمان كم زكايدا تقاليهم أبز الزرب إيران بمنستر قدات وطع عباس عرق إجي أمريكا دما بفليرو بريزيدنت دونالد ترامب أبزوبا ما كلام برا ستيف ويتكوف كوكلاين تزرب بسلسة قنبت أب كتما روما كايدوكات مديبون تنبرة بلوتشكاو مخنياتات نابكال أوان كمتناوحيو كقلت أنيحهم منستر قدات وطع إيران عباس عراق إجي أب زهابو مغلسي تزرب نقرميتي سقومو كانتالو زيادة من مخخارن مقمقامن كم زدليانة تيروم إيران أب تزرب زلوان مرقاتي متكلاون صنعن كم زخوانة اتي منستر بتوصح قليتهم إيران أمريكان بمونغونية عمان بعصر تخلطة 19 الميازية أب كتماتات مسكة رومان سلسة زورياتات زي كتتاو الزرب مكيادن زكاريم زينا نمززام غارست خندقم عبدالله عن سبا مبل 34 عامت بعلنا تنت باستفلالي مدبات نمتنبال سفيح مدلاوات تخايدوم عبزوادو بعمتو فستيبال تمهارو بوعوع منفس عب من دفرات تخفيتوم هبزواج شبكات تراكم أب عقاب بهلا ورشاتات من عبايز علمه وددرات توديبهم بريزيدنت فلاديمير بوتين بريزيدنت عبد الفتاح السيسي أب من معبالك للتأوزن بالناس ذات يوم يوكرين هانغارن نحد حدن دبلوماسيات كم سوق حبيران هندن باكستان مقرر تقصي كالكايدة تسمامعن ناي ساعات حفشاو زينة أبزفتسم